ሚኒስትር ትምህርቲ ደረጃኦም ክብን ምባል ከምሮም ጸንሐ 104 መምህራን ሎሚ ብዲፕሎማ አመሪቁም ብርሃን عند መስቀል ነቲ ስነ ስርዓት ተኸታቲሉ ዘዳለወ ጸብጻበ ሸዊት ገብረ ብርሃን ከተቀርበያ ኣብርሑ ገጠራት ተዋፊሮም ክሰርሑ ጸንሑ 27 ደቂ ኣንስትዮ ዝርከብኦም 104 መምህራን ኣብ ወቕቲ ዕረፍቲ ክራማት ተማሂሮም ደረጃኦም ክብን ምባል ብዝተኸፍተሎም ዕድል ትምህርቲ ዛዚሞም ብዲፕሎማ ተመሪቖም እቶም ኣብ ከማው ኮሌጅ ኣስመራ ትምህርቶም ዝተኸታተሉ መምህራን 37 ብምሕደራት ትምህርቲ 32 ብባህርያዊ ስነ ፍልጠት 35 ድማ ብማሕበራዊ ስነ ፍልጠት እዮም ትምህርቶም ዛዚሞም ب17 መስከረም ኣብ ዝተኻየደ ስነ ስርዓት ምምራቕ ሚኒስተር ትምህርቲ ኣቶ ሰመረ ርእሶም ኣብ ትምህርቶም ጸብለልታን ዘርኣዩ ሽልማት ድሕሪ ምዕዳል ኣብ ዘስምዑ መደረ መስርዕ ምምሃርን ምስትምሃርን በቢግዚኡ ለውጥን ምዕባለን እናርኣየ ይመጽእ ስለዘሎ መምህራን ንዕኡ ዝበቅዕ ፍልጠትን ደረጃን ንኽሕዙ ኣብ ቀጻሊ ጻዕሪ ከም ዝርከብ ሓቢሩ ሓላፋ አካዳሚያዊ ጉዳያት ከማው ኮሌጅ አስመራ አቶ መኮንን ስቲፋኖስ በወገኑ ማዕረ ምስፋሕ ዝርግሐ ኣብያተ ትምህርቲ ዝሰልጠነ ሞያዊ ምፍራይ አገዳስነቱ ልዑል ምዃኑ ብምሕባር እቲ ኮሌጅ ኣብዚ መዳይ ዝብዕቱ ይሰርሕ ከም ዘሎ ገሊጹ ከማው ኮሌጅ አስመራ ሎም ዓመት ንራብዓይ ግዚኡ ተመሳሳሊ ስልጠና ዝህብ ዘሎ ኣብ ኤርትራ ዝርከብ ቤት ትምህርቲ ቋንቋን ባህልን ቻይና ኣብ መንጎ ህዝብታት ኤርትራን ቻይናን ንዘሎ ባህልን ልምድን ኣብ ምትእስሳርን ኣብ ምላይን ዝተፈላለዩ መደባት ከካይድ ጸኒሕሎም ተማላ ዓርቢ ብምኽንያት ፌስቲቫል ቀውዕ ቻይና ኣብ ኣስመራ ዘቕረበ ምርኢት ድማ ኣካል ናይዝዩ ሃብቶም ፍርዝግነ ዘዳለወ ጸብጻብ ሊዳ ተኽለማርያም ከተቕርበያ በትምህርቲ ቋንቋን ባህልን ቻይና ኣብ ኤርትራ ብምኽንያት ፌስቲቫል ቀውዕ ቻይናውያን ምስ ባህሊ ህዝብታትን ቻይናን ኤርትራን ዘንጸባርቕ ምርኢት ኣብ ኣስመራ ወዲቦም እቲ ትማሊ 16 መስከረም ኣብ ኣዳራሽ መምሕዳር ዞባ ማእከል ዝቐረበ መደብ ባህላውን ስነ ጥበባውን መሰናድኦታት ከምኡውን ምርኢት ቅዲ ክዳንን ካልእ መደባትን ዘጠቃለለ እዩ ነይሩ ኣብቲ ላዕለወት ሰበስልጣን ዝተረኸብሉ ጽምብል ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ኪው ሹጁን ኣብ ዘስምዖ ቃል ፌስቲቫል ቀውዕ ቻይና ስድራቤታት ዝተኣኻኸባሉን ሰናይ ትምኒተን ዝገላለጻሉን ሓደ ካብ ዓበይቲ ልምዳውያን በዓላት ከም ዝኾነ ኣብሪሆም ኣምባሳደር ኪው ኣስዒቡ ኣብ መንጎ ህዝብታት ቻይናን ኤርትራን ዘሎ ኩሉ መዳያዊ ዝምድና ዝያዳ ንምድልዳል ማሕበረኮም ቻይና ኣብ ኤርትራ ዘይተቆጠበ ጻዕሪ ከም ዘካይድ ገሊጾም ፕሬዚደንት ቤት ምክሪ ንግዲ ቻይና ኣብ ኤርትራ ሚስተር ዩ ጂያንግ በወገኑ እቲ ፌስቲቫል ኣብ ኣስመራን ምስ ኤርትራውያንን ብድምቀት ከብዕልዎ ምኽኣሎም መርኣያ ዝምድና ክልቲኡ ህዝብታት ከም ዝኾነ ገሊጾም ዳይሬክተር ቤት ትምህርቲ ቋንቋን ባህልን ቻይና ኣብ ኤርትራ ዶክተር ዋንግ ጂያ ኦህዋን ኤሪና ብዝሃበቱ ሓበሬታ እቲ ቤት ትምህርቲ ካብ ዝምስረት ኣብ መንጎ ህዝብታት ኤርትራን ቻይናን ባህላዊ ምትእስሳር ምፍጣር ጽቡቕ ገስጋስ የመዝግብ ከም ዘሎ ብምጥቃስ ቁጽሪ ቋንቋ ቻይና ክመሃሩን ብዛዕባ ባህሊ ቻይና ክፈልጡ ዝደልዩን ኤርትራውያንን ካብ ግዜ ናብ ግዜ እናበረኸ ምምጽኡ ናይ ዝኣብነት ከም ዝኾነ ሓቢራ محدارين الزبابارنتو أتو أوريليو جوكومينو أب محدار كابيداس نمحدرا مريتن وحلول تتكامنتن زملكت سمينار أكايدوم مريت حرشا كم تحستو بكوميتي تلاليو بمعره نبتتكامتي كم مقارحن كدلادلن أقداس نتلو المخانز تغس أتو أوريليو نفس وكف عدي نحادقا جبار نتيسا نمجهج أكمون نحزاتن محبرا أقولقلتاتن كتتل أزخاخيرون مدلدال مريت بدرجة عدي بزمرتو شماغلتات كم السلاسل بمحبار دما مريت حرشان تتكامي مس توهبه أبقبو معلاكو علكم زقبا أسمير اللوم أخبينياتات بوغنم أبزكايد مدلدال مريت حرشا يحجزيو زبالور إيتوتات أغريبهم بخال وغن نبرتي تيترن كبابيان كتماكرن مدلدال مريت نمتكبار زغمت كوميتي كدم مدلواتا كم زصحفت حبيروم مدلدال مريت مسل زيغاتات زرغاغصن كركرن مسحاباتن زوغدن مسرح مخانو زتقسو نبرتي اتتاونتهم نمعباين درجه منابرهم نملواطن كصعرو مخانم غليصوم
ኣብ ሕብራት መንግስታት ኣሜሪካን ስዑድ ዓረብን ዝነብሩ ዜጋታትን መማዕበሊ ኣምኖ ዞባ በሪኽ እትርከብ ማእከላይን ካልኣይ ደረጃ ቤት ትምህርቲ ሚናበ ዘርኣይ ልዕሊ ፍርቂ ሚልዮን ኣፋ ዝግመት ዓይነታዊ ሓገዝ ኣበርኪቶም እቲ ሓገዝ ኣብ ኣሜሪካ ዝቕመጡ ብማሕበር ምትሕግጋዝ ሓቦ ዝፍለጡ ዜጋታት ዝለኣኽቦ ልዕሊ 250,000 ኣፋ ዝዋግኡ መጻሕፍቲ ከምኡውን ኣብ ጅዳን ከባቢያን ዝቕመጡ ብማሕበር ፈለጋ ዝጽውዑ ዘበርክትዎ 360,000 ኣፋ ዝዋግኡ ናይ ጽሕፈት መሳርሒ ዘጠቓለለ እዩ ኣብቲ ናይ ምርኻብ ስነ ስርዓት ርእሰ መምህርታ ቤት ትምህርቲ መምህር ኣሰፋ ወልዱ ኣብ ዘስምዖ ቃል እቲ ዝተለገሰ መጻሕፍትን ናውቲ ጽሕፈትን ዝካየድ መስርሕ መምሃርን ምስትምሃርን ኣብ ምድንፋዕ ዘጻውቶ ተራ ቀሊል ከም ዘይኮነ ሓቢሮም ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ ኣብ ወጻኢ ዝቕመጡ ኤርትራውያን በብእዋኑ ዘበርከትዎ ሓገዛት ምስ ሃገሮም ዘለዎም ምትእስሳርን መደባት ልምዓትን ንምሕጋዝ ዘለዎም ሰናይ ድሌትን ዘርኢ ምዃኑ ብምጥቃስ እቶም ዜጋታት ንዝገበርዎ ሓገዝ ኣመስጊኖም ወከልቲ ናይቶም ነቲ ሓገዝ ዘበርከቱ ድማ ምሕያል መስርሕ መምሃርን ምስትምሃርን መንግስቲ ጥራይ ዝገደፍ ዕማም ከም ዘይኮነ ጠቒሶም ንዝጀመሮ ዕማም ዝሰፍሐ ተሳትፎ ከም ዝቕጽልዎ ኣረጋጊጾም እዚ ከምዚ ኢሉ ከሎ ስድራ ቤት ነፍሲሄር በይሉል ዓንዲ ብርሃን ንሃገራዊ ማሕበር ኣእምራውን ምዕባላውን ስንኩላን ክልተ ቴሌቪዥን ኣበርኪታ